أبا إثيوبيا بحبراو الترح من الناس بسفر زي مسلوكو واقعنا خلقنا بيرو باهل توريزم كل التجراي أتندا فتشن عشان حمشن أمتبرت هذا وطعن مستعدن زخبر المرها قبري علاو بيرو تنحنت هاجرات معقلة النظام كمان العرب وإيران ركبوا المستشفيات سلام دعنا بالله خبركم تملكتنا نسعى سبلنا يوم زيناتات كاب إي تي في مدب قوانقوا تقرنيان هو مس زيناتات نازريت بريهم بريزيدنت حبرات عرب إمارات شيخ محمد بن زايد آل نهيان علاو عدا سراح نمقبار نابادي سابات يوم توم بريزيدنت هابادي سابان تاتو قدماي منيستر دكتور أبي أحمد قبابلا جيروم لام قدماي منيستر أبي نعابيز متأر ركب كلتين هاجرات هاب مكبارن حبراو عبيد حبراو رأي زيتا مسرت خمس خونه قليتهم زلاق لمعات قصة المقبار متحبارنا خنقص لينا ونيلهم بتوم قدماي منيستر زخون عينات حتو أبا كندي بقوانتن كويناتن بسلاماو من قد مفتاح كان بهالو خسر كم زقبا مرحت هايمانوتن نبرتن كاتما قوندر تزاريبام كلو نباري سراويت مكل خالها قرب مدقاف زلاق سلام كارقاقز يقبا اللوون تباهيلوم دهاب ياسين وديداتونا كجت مياترف مانم ماكار يلم ካብ ጎንፂ ዝኸስብ ኣካል የለን መኽስብ ተሃልዩ ካብ ሰላም ልምዓት እዩ ክኽሰብ ዝከኣል እምበር ካብ ጎንፂ ዕንወት እዩ ዝርከብ ካብ ጎንፂ ህይወት ሰብ ምጥፋእ ዕንወት ንብረት እምበር ዝርከብ ነገር የለን መከላከያ ሰራዊት ማለት ሰራዊት ምክልኻል ማለት ገለገለ ዝሕሱ ሰባት ብዝህብዎ ሽም ዝግለጽ ኣይኮነን ሓድነት ኢትዮጵያ ዝረኣየሉ ንኢትዮጵያ ኢሉ ዝወፀ እንዳጠመ ኩሉ ግዜ ጫምኡ ከየውፀ ዝሓድር እዩ ኣብ ልዕሊ መከላኸሊ ሰራዊት ኢትዮጵያ ዝውረ ዘሎ ወረ ኢትዮጵያ ንምፍራስ ዝደልዩ ሰባት ዘብርዎ ወረ እዩ እዚ ተፈሊጡ ብቕልጡፍ ካብዚ ጌጋ ክወፅእ ይግባእ ወጣቱ እንግዲህ መንእሰይ ንወለዱ ክምእዘዝ ኣለዎ ንመራሕቲ ሃይማኖት እውን ክምእዘዝ ኣለዎ በብቦትኡ ተበታቲኑ እኩይ ነገር ካብ ምምኽኻር ምስ መንግስቲ እንዳተሳተፈ እንዳተሓባበረ ክሰርሕ ይግባእ ተውለሆነ ሁሉ አስጨንቆታን ንኹሉ ወዲ ሰብ ዘጨነቀ እዩ ብዙሕ ነገራት ንክሓስብን ክግንዘብን እውን ገይሩ እዩ ኣሕዋትና ነቕርቦም ደቅና ካብቲ ተግባር ንክቁጠቡ ምምካርን ምምሃርን የድሊ ጦርነት አውዳሚ ነው አጥፊ ነው ኩናት መዕነዊ መጥፊ እዩ ሕዚ ንዛረበሉ ዘለና ሰላም ኩናት እዚ ዕድል እዚ ኣይህበናን ኣብዚ እዋን መገዲ ብምዕፃው ምህርቲ ሓረስታይ ኣብዚ እከበሉ ሰዓት ህዝቢ ንዝመርሑ ኣመራርሓታት ብምስካፍ ብምቕታልን ብምስዳድን ዝመጽእ ለውጢ የለን ጥያቄ እንዳለ ሁሉም ሰው ያምናል ሕቶ ከም ዘሎ ኩሉ ሰብ ይዛምን ዕጡቃት ሓይሊ ኾኑ ማሕበረሰብ መንግስቲ እውን ይኣምን እዩ ኮይኑ ግና ሕቶታት ንፈትሐሉ መንገዲ ብዘተ ብምዝርራብ ክኸውን ይግባእ أب إثيوبيا أب حبراوي تاريخ مننات بسفحوا بزي مسروحوا واقعنا خفل مخانو تاقليتهم ما بقاس قوانتين زخونو تاريخات مصراي كما زقباون تحبيرو لهم أبي الملقيتا زواردو تساب جيتات شوالمو ኣብ ኢትዮጵያ ዝዝረቡን ዘለውን ተረኻት ብኣብዝሓ ኣብ ሓድነትን ሓበራዊ መንነትን ህዝብታት ዝተፈላለዩ ኣፈላልያት እንዳፈጠሩ ነቲ ወለዶ ዋጋ ይኽፍልዎ ምህላዎም ይግለጽ ይኹን እምበር ኣብ ኢትዮጵያ ኣብ ሓበራዊ መንነትን ርክብ ህዝቢ ምስ ህዝብን ዘተኣሳስሩ ብርክት ዝበሉ ሓበራዊ ጸጋታት ከም ዘለዉ ኣይርሳዕን ብምዃኑ ድማ እዞም ንሓበራዊ መንነት ዘጎልብቱ ስራሕቲ ጸገም ዘለዎም ከም ዝኾኑ ኣብ ኢቲቪ ፕሮግራም ዳጉ ዝተረኸቡ ተመራማሪ አንትሮፖሎጂ ዶክተር ከይረዲን ተዘራ ይዛረቡ አድዋ ላይ እንኳን ብትጂ ከፍተኛ የሆነ ኢትዮጵያ ህዝብ
ናብ ዓድዋ እኳ እንተኸይድና ኣብቲ ሽዑ እዋን እታ ሃገረ መንግስቲ መሰረት ኣብ ዘይሓዘሉ እዋን መላእ ኢትዮጵያውያን ዝነበሮም ጎንፅታት ንጎኒ ገዲፎም ናይ ወፃኢ ጸላኢ መሊሶም እዮም። እዚ ታሪክ ኣሎ። እዞም ነገራት ኣዋዲድካ ናብ ታሪክ ብመንፅር ምቕማጥ ዝተፈጠሩ ተረኻት ኣለዉ። ኣብ መንጎ ህዝብታት ኣብ ዘሎ ርክብ ኣብ ሰዓራይነትን መሰል ነገራትን ነቲ ሓደ ብኻሊእ መልክዑ ኣብ ምግላጽ ብደረጃ ጸሓፍቲ ይኹን መራሕቲ ብኣግባቡ ዘይምትእንጋት ተረኽ ኣሎ። እቲ ተረኽ ኣብ መንጎ ኢትዮጵያውያን ንዘሎ ሕውነት ምትእስሳር ታሪክ፣ ባህሊ፣ መንነትን ቋንቋን ዝተኣታተወን ዝተዋለደን ምዃኑ ብዘይገልጽ መልክዑ ዝተነገረ ተረኽ ኣሎ። ንሕና እውን ንዕኦም ፈሊና ብኣግባቡ ምሕካም ብዘይምኻልና ከም ሃገር ዓቕምና ንኸይንጥቀም ነንሕድሕድና ንኸይንጠማመን ዓሚቕ ዓቕሚ ሃገርና ንኸይንጥቀም ዕንቅፋት ኮይንና እዩ ዝብል እምነት ኣለኒ። ነቶም ዘለዉ ተረኻት ብምእራም ተረዳዲእኻ መፍትሒ መሃብ ይግባእ ክብል እውን ጋዜጠኛን ደራሲን ውብሸት ታየ ገሊጹ። ብፍላይ ድማ ንቐጻሊ ወለዶ ዘይረዳድኡ ነገራት ፈሊኻ ምፍታሕ ንጽባሕ ዘይበሃል ስራሕ እዩ ኢላሎም። እኔ አልቃሽ ነው ብዬ መተው አልፈልግም። ዝም ብሎ አንጋሽ ነው ብሎ መተው ማያስፈልግም። አነ በኻዩ ኢለ ምሕላፍ አይደለን ስኢሉ አንጋስ እዩ ኢለ ምግዳፉን አይደለን። ዘብክ ነገር እንተልዩ ሕማሙ ምድማጽ የድልዩ ጸገማት ካብ ወጥሪ ናብ ጎንጺ እንተምርሑ ኣብኡውን ሓቅሎ እዩ ኢልካ ምትሳእ ጽቡቕ ይመስለኒ። ኣብዚ ዘበን ክንዕወት እንኽእል ብሓሳብን ብዘተን ብኽትዕን እዩ። ንዘተ ከዓ ክትግበሩ ዝኽእሉ ነገራት ነምጽእ ኢና። ከም ሃገር ዘለው ብዝሓ መንነታት ብምኽባር ሓበራዊ መንነት ንክህሉ ምስራሕ እውን ካብ መንግስቲ ትጽቢት ይግበር ተባሂሉ ከአንድነት ሊቅ ወደ ልዩነቱ እንዳይመጡ ኣብ ክንዲ ሓድነት ናብ ኣፈላላይ ንኸይመጹ ሓሲቦም ኣፈላላዮም ሓልዮም ከምኡውን ከም ሓደ ኢትዮጵያዊ ዜጋ ብጥበብ ብመንጽር ምስራሕ ብደረጃ መንግስቲ ኣብ ዝሓለፉ መንግስታት ኣይተሰርሐን ብደረጃ ህዝቢ ኣሎ። ኣብ መንጎ ዜጋታት ኢትዮጵያ ኣፈላላይ ንምፍጣር ዝስራሕ ተረኽ ሰፊሕ ብምዃኑ እቲ መንእሰይ ነዚ ተረዲኡ ናይ ባዕሉ ዘረዳድኡ ሓበራዊ ተረኽ ክፈጥር ይግባእ ተባሂሉሎም። በጣም በዛ ያልሽው ያን ቋንቋ ተናጋሪ በራሱ ሰፈር ቢበዛም ሌላ ቦታ ሄዶ 10 ሆኖ 20 ሆኖ ቁጭ ብሏል። ተዛራቢ ሓደ ቋንቋ ኣብ ናይ ባዕሉ መንደር ኣዝዩ ብርክት ዝበለ እዩ ዝበልካዮ ኣብ ካሊእ ቦታ ኸይዱ 10-20 ኮይኑ እናሓረሰ ይነብር እዩ ዘሎ። ብደረጃ እምነት በዚሕና ዘለናሉ ቦታ ኣብ ካሊእ ከባቢ እንትኸይና ውሑዳት ኢና። እዞም ኣሕዋትና ኣይሕዝንኹም እንዶ? ንሕና ብእንሰርሖ ተረኽ ንሕና ብንገብሮ መደረ ንሕና ከም ቀልዲ ብእንድርብዮም ቃላት ኣብ ዘይንወጾ ሓዊ ንኸይንኣቱ ክንጥንቃ ይግባእ። ህዝቢ ኢትዮጵያ ዝተኸበረ እዩ። መሪጹ የድምጽ እዩ። መሪጹ ይዕዘብ እዩ እምበር ሕዚ እውን እንተኾነ ሓደሽቲ ዘረባታትን ተረኻትን ንቐጻሊ ዕድልና ንኸይሕመቑ ስግዓት ስለ ዘለኒ እዩ። ስለዚ ነዚ ብቐንዱ መን ይገብሮ እንተተባሂሉ ትመንእሰይ ፖለቲከኛማ ኣብ ዝኾነ ቦታ ኸይዱ ሓዊ ኣቀጻጺሉ ዝመጽእ ኣብ ዓለም ዝኾነ ፖለቲከኛ እንተርኢናዮ ናይ ባዕሉ ድሌት ጥራይ ዝኽተል ሕዚ ንሕና ዕድል ናብ ኢድና እዩ ዘሎ ኢትዮጵያ እውን ኣብ ኢድናያ ዘላ ዝብል ርድኢት ኣብቲ መንእሰይ ክመጽእ ክኽእል ኣለዎ። ጉባኤ ምስረታ ማእኸላዊ ክልል ኢትዮጵያ ምክያድ ጀሚሮም ነበር ክልል ብሔር ብሔረሰባትን ህዝብታትን ደቡብ ከም በሓዱሽ ማእኸላዊ ኢትዮጵያ ብዝብል ንምውዳብ ዝተጸውዐ ሻድሻይ ዙርያ መበል 30 ዓመት ካልኣይ ዘበን ህጹጽ ጉባኤ ኣብ ከተማ ወልቂጤ ይሳለጥ ኣሎ። እቲ ጉባኤ ንኽልተ መዓልትታት ዝሳለጥ እንትኸውን ስልጣንን ተግባርን ኣፈጸምቲ ኣካላት መንግስቲ ማእኸላዊ ክልል ኢትዮጵያ ንምውሳን ዝወፀ ረቂቕ ኣዋጅን ረቀቕቲ ሰነዳትን ምምሕያሽ ሕገ መንግስትን ቀሪቦም ብኣባላት ዘተድሕሪ ምግባሩ ክጸድቅዮም ዝብል ትጽቢት ኣሎም። ዝተፈላለዩ ሹመታት መሃብን ነባር ክልል ብሓድሽ ምውዳብን ዝብል እውን ከም ዝካየድ ካብ ኮሚኒኬሽን ክልል ብሔር ብሔረሰባትን ህዝብታትን ደቡብ ዝረኸብናይ ሓበሬታ ይረድእ። ዜናታትና ነቐጸሊኦም ሕዚ ድማ ብሕሉፍ 24 ሰዓታት ኣብ ማሕበራዊ ሚድያ ሽፋንን ጠመተን ዝረኸቡ ዛዕባታት ተልዒሉ መሳርሕትና በሪሁ ብርሃንን ዝቕጽሉ ደቃይቕ ሓበሬታ እናካፈለና ክጸንሑ ሓቢርኩም ናኹኑ። በሪሁ እንኳ ደሓን መጻህ እንኳ ደሓን ጸንሕቲ ናዝሬት። እሺ ሞታይ ጉዳያት ካን ሎማዓንቲ ሒዝካ ዘለኻ? ይቐኒለይ ከምቲ ልሙድ ሰለስተ ጉዳያት ሒዘ ኣለኹ። ሰለስቲኦም ናይ ውሽጢ ዓዲ እዋናዊ ጉዳያት እዮም። እቲ ቀዳማይ ጉዳይ ከዓ ግዕዝይናን ተቓላዕነት ትካላት መንግስትን ዝምልከት እዩ። ሎማዓንቲ ቴሌቪዥን ኢትዮጵያ
أب كوميشن سنة مقبارن سرقع زينا فيدرال مراحي فتصام سرح مكل خال هتسوس قعزينا مسخونو حدا حلافي سرح منجستي أنا حيت كيرو نيرو تي كوميشن أبز تفعل جزيتات مصنعتي كم زكايد تقيسهم نيرم فلاي كا توم زكايدو مصنعتات تكالات منجستي ويكا زفرات منجستي أبين ويوزل على قعزينا بالشوا سرارحا وي زي معريا سرارحا علو بزبل مصنعتي يكايدو كوميشن نازريت بمسألة زي دما أب تكالات منجستي بزلع على درجة قاعدين يفتصملوا يزبلوا سيكترات لاو غيرلو اتقدامي اذا تفلالو بروجكتات منغستي بلعول وصائي ناي حزب منغستن يسالط يوم ابزيوم زرأ ناي محدرا وي دما ناي فصاصما مغوتات አለው በተስተሐዘሉ ወጻእን በተስተሐዘሉ ጊዜን አይፍጸምን ዝብልዩ ካላይካ ግልጽነት ዝጎደሎ ጽፈትውን ዝተሐተ ጽፈት ዘለዎ አሰራርሓ ይስዑል ያ ፕሮጀክታት መንግስቲ ስለዚ እዚ ዝለዓለ ንግዕዝዩ አሰራርሓ አስተጋላጽ ዓውድ ምዃኑ እቲ ኮሚሽን ለማዓንቲ ንኮርፖሬሽን ብሮድካስቲንግ ኢትዮጵያ ብዝሃባ ሓበሬታ ገሊጹ ነይሩ بمسرة مصنعتي كالوت بقدم صعب تزرزرو سيكترات منغستون አለው እቲ ቀዳማይ ተባሂሉ ደድሕሪ ፕሮጀክት አፈጻጽማ ወይ ፕሮጀክት ማኔጅመንት ተሰራ አድማ አበጥቃቅማን ቁጽጽርን መሬት ዝምልከት እዩ ኣብዚውን ግልጽነት ዝጎደሉ አሰራርሓ ከም ዘሎን ዘይምዕሪ አሰራርሓ ዝዓሰሎ ዓውድ ምዃኑን እቲ ኮሚሽን አፍሊጡሎ ቀጽሉ አብ ገምሩኹን እቶቱን በፍላይ አብ አወሳስናን አተአኻኽባን ግብሪ ግልጽነትን ተሐታትነትን ዘይዓሰሎ መስራሕ አሎ ክብል ጠቂሱሎ እቲ ኮሚሽን ካል ድማ አብ ስርዓት ዕድጊት አብ መንግስታዊ ዕድጊት አብ ትካላት በብ ትካላቱ ዝካየድ መንግስታዊ ዕድጊት አሎ እዚውን ንዝለዓለ ዘይምዕሪ አሰራርሓ ንብህኽነትን ብልሹ አሰራርሓን ዝተጋለጸ እዩ ክብል ጠቂሱሎ ግልጽነትን ተሐታትነትን በፍላይ አብ ትካላት መንግስቲ እቲ ዝለዓለ መሕንቆ ወይ ድማ መሰናኽል ቃልሲ ጸረ ግዕዚና ምዃኑ እቲ ኮሚሽን ጠቂሱሎ በመሰረት ትራንስፓረንሲ ኢንተርናሽናል ዝበሃል ትካል ዘውጽኡ ሓበሬታ አብ 2022 ዓመተ ምህረት ፈረንጂ ኢትዮጵያ ካብ 138 ሃገራት ዓለም بقعزينا مبلتي 94 درجة ويجمع ترتحيزا كم تركبون أتي كوميشن لو معنتي نإيتيفي أبزحابو وحبريتا تغيسيو كالاي قداينا دما نظريت بوهيز بهال أبزي أبدي سابا إنها تخبر زركب بعل زميل كتيم أب كتما دي سابان كبابي أم بفلاي أبزو النازي سجنات جورازون مناقسياتن زخبروا بعل مخاني فلتي ببع عمتوها بهالاو درفي إن عربو مسجتمو جزا ناخدو زود سلو إنكو عبس حكم نابلون تي زسمعهم مالخ زي ما حلالو فوق يوم بوهيز بالمسوعون الله بزعدي نبرتون زلوون بمبركات تخافلت تبعل أكل تبعل بمخان كزحلفوا بعلي أبغى قطر كفال جل كبابتات إثيوبياون قاسوت آخر خيبهم يتوين زي ما تات ودماتو في توين زخونو زي ما تاتن قطنتاتن إن بلو بعلى بعدن مجاز تاتن وكيو مزبعلو بعلم مزيت تحيزو لو معنتي كوميشن بوليس عدي سابا ببخبابيو مبرح شق أبز قبرلو سنسرعات رشت متقاس كم زي كالات حساسي بلو تي كوميشن زي إلنا نفتي سالسين نيمود أتن حبريتا إنا كنحلف نازريت السالساي نيوشت عدي زعبانا دما زي تجربة ويدما نيحاسوت قبلت بمشات لعل 3 بليون برز عكبة تطرطار والقسب أبقيدي أو على اللخو خبل كوميشن بوليس فيدرال أفليت الله زي والقسب زي تطرطار زي بشم حدا نبارنتو ويدما أدراشو أبي مخانو زي فلت سب ملالي منت كارد أوصيو بمقصال كأ فقاد نقدي بزي ملالي منت كارد تتقيمو بموصع أب زخون يكون نيلوت نقدي سرح كيتوافرة أب زخون يكون نقداوي منقصقص كيتوافرة أب كراين مشتان مسارحتاتن ماشينرتاتن كم بسرح سب نيحاسوت قبلت ويدما بصحيت ان ادالو نزي تفلاليو نغادون سب هفتن بمشات لعلي 30 بليون برن حدا 152 مليونن قرشي كمزا اكبه كوميشن بوليس فيدرال افليطلو نزي ولقسب زي زملكت زخونه يكون حبريتا كهب زدل ولقسبون ناب مصراي كفل مصراي جبن بوليس فيدرال بممصا حبريتا كهب كمز خيل اتي كوميشن ملختي امحلاليفلو لومي زحزنا يوم قداتون زوم السعبو زوم تخططلنا يمسلون يروم نازريت شبري بستوديو ترحيب كحبريتاس لزكافل كنا زي اذا مسكت سنه غزي يعني الله
ኩላትና ኢትዮጵያ ሓድነት ፍቅሪ ሰላም መከባበር ኢና ክንሰርሕ ዘለ ቀስ ብለን እንቀባበለው እንችላለን ሀገርና እንተሃልያ ፖለቲካ ቀሲልና በብተራ ክንቀባበለው ንኽእል ኢና ህንጸት ሀገር መንግስቲ ብዘተ ክኸውን ይግባእ ሀገር ክትፈርስ የብላን ኣነ ተጥዒምኒ ስልጣን ትሒዘ ኢትዮጵያ ትንበር ዝበሃል ኣባህላ ካብ መሰረቱ ጌጋ እዩ ልኡላውነት ሀገር ንድርድር ዝቐርብ ሓሳብ ኣይኮነን የትግራይ ህዝብ አሁን እየታየ ያለውን የሰላም ተስፋ ወደ ኋላ ሊመልስ የሚችል ምንም አይነት ነገር የሚታገስ ህዝብ አይደለም ህዝብ ትግራይ ከዚ ዝረአ ዘሎ ሃዋህው ሰላም ንድሕሪት ዝምልስ ዝኾነ ኣካል ዝዕገሰ ኣይኮነን ኣብ ሕድሕድ ደቂቓን ሰኮንድን ሰላም ንኽረክብ ሰላሙ ንኽሰፍሕ ኣብ ሓደ ከባብታት ዝረአዩ ፀገማት ሙሉእ ንምሉእ ተፈቲሖም ናብ ዝተማልአ ሰላም ንኽኣቱ እምበር ብሓደ ኾነ ብኻሊእ መልክዑ ንሓንሳእን ንሓዋርን ይተዓፀው ኢልና ዝወሰናዮ ኩናት ብዝኾነ ምኽንያት ንድሕሪት ክምልስ ዝኽእል ኩነታት بعين تجراوي فصي متقبلنت يبلون ሃይማኖት የተባለ በሙሉ መሰረቱ ሰላም ነው መሰረቱ ለሰው ልጅ ሰላም ማምጣት ነው ያው ዋናው እንግዲህ ሰላማችን ምንጭ ፈጣሪ ራሱ እግዚአብሔር ይሆንና ግን ደግሞ በመድር ላይ ስንኖር የሰጠን ምህዳር ላይ የሰጠን መሬት ላይ ስንኖር ደግሞ አስፈላጊ አውነት ኩርዓትና ኢትዮጵያውነት ጅግንነትና ኢትዮጵያውነት ሓድነትና ብርሃንና ኢትዮጵያውነት ሰላምን አብዝተን እንፈልገው ሰላም አብዝሕና እንደሌሉ ምክንያት ካብ ሰላም መክሰብ ስለ ዘሎዩ ካብ ሰላም ኢትዮጵያ መክሰብ ትረክብያ በምክንያት ሰላም ዝጉዳ ኢትዮጵያዊ የለን زيناتنا نقص اليوم حزر ما بعد شندا 2015 عام تمرت نابز تمتو زيناتنا خنحلف بيرو ባህልን ቱሪዝምን ጊዜያዊ ምምሕዳር ክልል ትግራይ አሸንዳ 2015 عام تمرت ኣብ ወጣን ውሽጥ ዓድን ዝኽበረሉ መርሃ ግብሪ ዕላው ጌርሎም እቲ ሎም ዘበን ዝኽበር በዓል አሸንዳ ማርያ ዓይንዋሪ ዝጠመተ መግለጽ ዝሃቡ ሓላፊ ቢሮ ባህልን ቱሪዝምን ክልል ትግራይ ዶክተር አጽባሃ ገብረዝጋብሔር እቲ በዓል ኣብ ውሽጥ ዓድን ወፃን ብዝተፈላለዩ ምድላዋት ክኽበር ኢሎም بمسارة زي 13 نحاسة حبراوي بعل الدياسبورا فولي مدلاو بعل شندا ماريا عينوارن كتتافنوا كاب هوتيل بلانيت كمزفنو تزاريبهم 18 نحاسة مرئيت قدانان مبراه طوافن زخر زخلهم سماعتات 5 زكايدن كاب 16 خصاب 24 نحاسة مرئيت دك شندا ماريان عينوارن أب تجراي كسالت إلهم 17 حسد ما أشندان هيمانتاو خبرتاتن زيت أمت مدرخ كمزكاي دبريهم دكتورات بها أب مجلس يوم 18 حسب بمتحوار أتليكس فيدريشن تجراي تكال جبار سناي فورم أكشن زيت تدالوه ودرجو يادك أنستيو 5 كيلومتر كمزكاي حبيرهم إسران شمونتن حسد ما أب أدي سابان خكايد بعلى شنداز أمت مرها جبرموت وتجليتهم كابزيوم وصا زغبر مدلاون تغبار مخبار بعلا شندا كاب افلطو حزبن منግስትን ትግራይ ወጻ خمزخونه اتوم حلاف فليطوم تغارو دق انستيو ابز حلفو عماوتي اب ትግራይ بسنكت نبره كينا زغاطمن حاسياسن لبونا بمحواي اب لمعات كرباربان داغم هنصات ትግራይ كرغاغصان بزخل منغدي اتبعل نخبر صاوعيت مقرابوم تحبيروم لوم زبن زخبر بعلا شندا عشندان سلامن حويتن داغم هنصتن بزبل مري حساب كم زخبر يفلط سممع سلام أب زفر توريزم كل تجراي زفترو عدلن تسفان بزبلت أنا متنهار كم زسرح بيرو بهلن توريزمن كل تجراي أفليتهم. تزفر من نقاح زخل وسرحتات أب تعودي مسير كم مدارك تأكلات
حبراوي ርብርብ ይግበር ምህላውን እቲ ቢሮ ገሊጹሎም አባ ደመቀ ካብ ከተማ መቀለ ዋዲዱ ዝላኹ ጸብጻብ ሰሎም ተደሰም ዘፈር ቱሪዝም ክልል ትግራይ ንምንቅቃሕ ዝዓለመ ዋዕላ ኣብ ከተማ መቀለ ተሳሊጡ ተዋዕላ ሚኒስትር ቱሪዝም ምስ ቢሮ ባህልን ቱሪዝምን ክልል ትግራይ ብምትሕባር ዝተዳለወ እንትኸውን ኣብ ዘፈረቲ ዓውዲ ዘለዎ ርክባትን ምጥንኻር ዝዓለመ ከም ዝኾነ ተሓቢሩ ብዝተፈጠረ ሃዋህው ሰላም ተቋሪጾም ዝነበሩ ርክባት ይጠናኸሩ ምህላዎም ዝሓበሩ ሓላፊ ቢሮ ባህልን ቱሪዝምን ክልል ትግራይ ዶክተር አጽብሃ ገብረዝጋብሔር ካብ ዝተፈላለዩ ኣካላት ዝተውጻጹ ኣብ ዘፈር ቱሪዝም ዝነጥፉ ልዕሊ 400 ኣካላት ኣብ ሕዌት ስነ ልቦናን ኣቕሚ ህንፀት ዝጠመተ ስልጠና ይወስዱ ምህላዎም ምስ ኢቲቪ ኣብ ዝነበሮም ጻንሒት ገሊጾም ተቋሪጾም ዝነበሩ ርክባት ብዝተረኸበ ሰላም ምኽንያት ተጠናኸሩ ይኸዱ ኣለዉ ኣካል ናይቲ ርክብ ምጥንኻር ዝኾነ ናይ ዝተፈላለየ ክፍልታት መዳርግቲ ኣካላት ዝርከብሉ ብጣዕሚ ዓብዪ ዋዕላ እዩ ልዕሊ 400 ተሳተፍቲ ዘለዎ ኣብ ወረዳ ኣብ ዞባ ኣብ ክልል ኣብ ቤተ እምነት ኣብ ላዕለዎት ትካላት ትምህርቲ ኣብ ናይ ውልቀ ትካላት ምስ ቱሪዝም ቢዝነስ ዝተተሓዙ ኣብዚ ዝነጥፉ ኣካላት ተራኺቦም ናይ ስነልቦናዊ ሕቤት ንምፍጻም ዝጠቕሙ ስልጠናታትን ዓቕሚ መዕበይ ስልጠናታትን ዝበሃውሉ ዓብዪ መድረኽ እዩ እዚ ስልጠና ብምኽንያት ኩናት ኣብ ዘፈር ቱሪዝም ዘጋጠመ ጸገም ብምቅላል ቱሪዝም ክልል ትግራይ ዳግማይ ንኽነቓቕሕ ዓቕሚ ዝፈጥር እዩ ክብሉ እቶም ሓላፊ ቢሮ ባህልን ቱሪዝምን ሓቢሮም ሙሉእ ብሙሉእ ቱሪዝም ጠጠው ኢሉ ነይሩ ጥራሕ ዘይኮነስ ፍልፍል ናይ ቱሪዝም ወይ ድማ ማእኸል ናይ ልምዓት ቱሪዝም ዝነበረ መስሕብ ሓድጊ ባህሊ ዓብዪ ብርሰት ስለ ዝነበረ ስለዚ ባህሉ ሓድጉ ዝበረሶ ማሕበረሰብ ከዓ ከቢድ ዝኾነ ስነ ልቦናዊ ማህሰይቲ ዝወፅሖ እሞ ካብቲ በፂሕዎ ዝነበረ ከቢድ ስነ ልቦናዊ ማህሰይቲ ወፂኡ ተስፋ ክህልዮ ዓቕሚ ክፈጥር ቶሎ ሕዌት ፈጺሙ ናብ ዕቤት ዝሰጋገረሉ ዓቕሚ ዝፈጥረሉ ብጣዕሚ ጠቓሚ ዝኾነ ስልጠና እዩ ንስምምዕ ሰላም ስዒቡ ዘፈር ቱሪዝም ክልል ትግራይ ንምንቅቃሕ ዝተፈላለዩ ስራሕትታት እናተወገኑ ከም ዝጸንሑ ዝሓበሩ እቶም ሓላፊ ዶክተር አጽብሃ ገብረዝጋብሔር እቲ ስምምዕ ሰላም ሒዝዎ ዝመጽእ ዕድልን ተስፋን ብዝበለጸ ንምጥንኻር ከም ዝስራሕ አብሪሆም ሕዚ እቶም ዝነበሩ ጻዕርታት ጋሻ ተቐቢልካ ንምንትእንጋድ ብቃዕምኻ ብቱ ዘለካ ውስን ቃዕሚ ጋሻ ናይ ምቕባል ዕድሉ ከም ዘሎ ኣሚንና ናስራሕና ኣለና ኣጋይሽ ለምምጻእ ጀሚሮም እዮም ያው ዕላው ዝኾነ ናይ ምኽፋት እንትን ዋላ ይካየድ ኣጋይሽ ይመጽኦም ናብ ትግራይ ካብ ብዙሓት ክፍለ ዓለማት ግን ክንድቱ ዝድለ መጠን ኣይኮነን ስለዚ ብቱ ዝድለ መጠን ጋሻ ንኽመጽእ ዝድለ ምድላው ምግባር የድሊ ምድላዋትና ኣጻፊፍና ሕዚ ኣብ ዝሓፀረ ግዜ ሕላው ዝኾነ ናይ ትግራይ ቱሪዝም ምጅማር ክንእውጅና ድሕሪኡ ያው ሰፊሕ ቁጥሪ ዘሎ ጋሻ ከመጽእ እዩ ኢልና ተስፋ ንገብር ዛጊድ ዝገበርናዮም ጻዕርታት ውፅኢቶም ህዝብና ጋሻ ንምቕባል ድሉ ምዃኑ መስሕባትና ዋላ ተጎዲኦምለ ስቲል ሰሓብቲ ምዃኖም ንምርግጋጽ ሞኪርና ኢና ዝተበተነ ቃዕሚለ ናይ ምእካብ ስራሕ ንሰርሕ ኣለና ኢናና ድሕሪ ህዚ ብመጠኑ ዝተጀመረ ምንቅቃሕ ቱሪዝም ትግራይ እናሰፍሐ ክኸይድ እዩና ትርጉም ናይቲ ምፍራሙ ዕልም ድሕሪ ልመጸ ዕድል ሰላምም ዘምጾም ተስፋታት ኣለዉ እቶም ተስፋታት እናሰፍሑ ከም ዝኸዱ ተስፋ ንገብር ክንሰርሐሉ ኢና ኣብ ምንቅቃሕ ቱሪዝም ክልል ትግራይ እቲ ዘሎ ዓቕሚ ተጠቒሙ ኩሉ ማሕበረሰብ ግዲኡ ንኽዋጻእ ሓላፊ ቢሮም ባህልን ቱሪዝምን ዶክተር አጽብሃ ገብረዝጋብሔር ጻውዒት ኣቕሪቦም ዝተወደበ መንገዲ ዝሰኣንካዮ ቃዕሚ ደጊምካ ናብ ትረኽበሉ ጠንኪርካ ምስራሕን ተቋሪጾም ዝነበሩ ርክባትካ ብኣዎንታዊ መንገዲ ክምለሱ ጌርካ ጠንኪርካ ኣብ ምስራሕ ዲስፕሊንድ ኮይንካ እቶም ዝባኸኑ ዕድላት ደጊምካ ትረኽበሉ ዕድል ኣስፊሕካ ኣብ ምስራሕን ተስፋ ከይቆረጽካ ጽባሕ ዝሐሸ ግዜ እዩ ኢልካ ብሙሉእ ሞራልና ተስፋ ክሰርሑ ኣለዎም ኢለ ይገልጽ ኣውዚ ኣብ ምንቅቃሕ ቱሪዝም ትግራይ ናይ ኩሉ ሰብ እጃም ክህልዎ ኣለዎ ትግራይ ሰላማዊ ዓዲ እዩ ህዝቢ ጋሻ ተቐባሊ እዩ ስለዚ እዚ ፈሊጡ ምርጫው ትግራይ ገይሩ ልሰርሕ ሰብ ንሕናለ ብኣወንታ
ኢና ንሪኦ ደገፍቲ ለና በዓል አሸንዳ ኣብ ተንቤን ዓብይ ዓዲ ብድምቀት ንምኽባር ዝተፈላለዩ ምድላዋት ከም ዝተወገኑ መተሓበሪ ባህልን ቱሪዝምን ዓብይ ዓዲ ንጉሰ ብርሃኑ ሓቢሮም እቲ በዓል ድሕሪ 3 ዓመታት ዝኽበር ብምዃኑ ኣብ ፍሰት ቱሪዝምን ኢንቨስትመንትን ርኡይ ለውጢ ከም ዝኽእል እውን እቶም ሓላፊ ገሊፆም ትቕደም እንደሻው ኣዘራሪባቶምላ ፍስሓ መብራህቱ አሸንዳ ኣብ ትግራይ ካብ ዝኽበሩ ሃይማኖታውን ባህላውን በዓላት እቲ ዕንቡር በዓል ኣዋልድ እዩ በዓል አሸንዳ ብፍላይ ኣብ ተንቤን ምስ ባህላዊ ፀዋታታት ኣውርስን ሕንበጣን ተዓጂቡ ዝኽበር ብምዃኑ ንተዓደምቲ እቲ በዓል ፍሉይ ተዘክሮ ዘለዎ በዓል እዩ በዓል አሸንዳ ሎም ዘበን ንምዕዛብ መሳርሕትና ትቕደም እንደሻው ምስ ሰዋና እቲ በዓል ዝኾነ ኣዋልድን በዓል ሞያ ቱሪዝምን ጻንሒት ገይራላ አሸንዳ ላና ቃላት ናይ ንገልጻይ ብጣዕሚ ኢና ማለት ማዓዝዩ መንሓሽታት ተላ 16 ማዓዝያ አሸንዳ ለኣክሊና ንብል በቃ ታንቂውና ንጽበያ አሸንዳ አሸንዳ ፍሪ ማዓልቲ ያቀንደ ብጣዕሚና ለንህንጤላ ዓመት ሓንቲ ቤት ስለሆነት በዓል አሸንዳ ኣብነታዊ መዓልቲ ነጻነትን ተሓጓስን ኣዋልድ እውን ተገይሩ ዝውሰድ ሓሳ ሓደ ይልተሎ ባሕቲ ኢና ንዘጋጂ እና ናይ አሸንዳ ማለት ንደቂ ኣንስትዮ ብርቂ ሓማል ደስ በሃሊ ሃምልሰና ንጫወተሉ ኣዲታትና ዘኹርያና እያ አሸንዳና ንደቂ ኣንስትዮ ፍቕሪ ብሓድነትና ናኽብሮ ብለለፀ ደማ ማለት ተነፋፊቕና ነና ኣብ ቅነ አሸንዳ ንጽባቕን መመላኽዕታትን ትበዓል ፍሉይ ቆላሕታ ዝባ እተነዋልድ ኣብ መዓልቱ ተመላኺዕና በዳባባይ ዝወጻሉ በዓል እዩ ዝለሌ ዝለሌ ቆልዓ ተንቤኔ ዝለሌ ቆልዓ ተንቤኔ አሸንዳ ንሰላም ንሕዌትን ዳግመ ህንጸትን ትግራይ ብዝብል መሪሕ ሓሳብ ንምብዓል ዝተፈላለዩ ምሽምሻባት ይግበሩ ምህላዎም መተሓባበሪ ባህልን ቱሪዝምን ከተማ ዓብይ ዓዲ ንጉስ ብርሃኑ ገሊጾም ብጣዕሚ ቆንጆ እዩ ሰፊሕ ምድላዋትና ተገበረ ኢለም ዘን ከምቲ ዝፍለጥ 2-3 ዓመት ብኮሮና ብኹናት የተኸበረን ጸኒሕቱ በዓል ስለዚ ለምዘን ናፍቆት ኣለዎት ሕብረተሰብ ተባህሊ ላይ ኸበርና ጸኒሕና ለዩ ስለዚ ብሰፊሑን ብድሙቕን ንምኽባር ኣብ ምድላው ኣብ ጽቡቕ ምድላዋት ይርከብ በዓል አሸንዳ ባህላውን ታሪኻውን ጸጋታት ሓሊኻ ፍልፍል መስሕብ ቱሪዝም ንክኸውን ብዕቱብ ይስራሕ ምህላውን ኣይተ ንጉስ ብርሃኑ ኣብሪሆም ብጣዕሚ ንመስሕብ ቱሪዝም ምቹው ዝኾነ ኣብ ዩኔስኮ ክተምዝግብ ተደሊኻ እውን ኣብዚ ከባቢ ዘይተበረዘ ባህሊ ኣሎ ዝጥቀማሉ መጋየፅታት ተንቆል አሸንዳ ዝኽደኖ ክዳውንቲ ጸጉራ አሰራርሐ እንተሪኻ አርቴ ይጥቀማን መጋየፅታት ተም ዘመናዊ ልባሃሉ ይጥቀማን ከዚ ህንዲ ሊፕስቲክ ኩሕሊ ይጥቀማ ኣብ መጋየፅታት ተምዕማሞ ዝባሃሉ መሳቀል ኩሎም ዘም ባህላዊ ዝባሃሉ ናይ ቀደም ናይ ወለድና ተጠቂመን እየን መብዛሕትኡ ብዝባሃል መልክዑ በዓል አሸንዳ ዘኽብረኦ ማለት እዩ እዚ ድማ ሓደ በዓሉ ሓደ ዓውይ ናይ መስሕብ ቱሪዝም ይት ባህሊ አሸንዳ ነውርስን ማለት እዩ ወናኒ ብርክት ዝበሉ መስሕብ ቱሪዝም ዝኾነ ተንቤን ዓብይ ዓዲ እቶም ሃፍታት ክለምዑን ኣብ ረብሓ ክውዕሉን ተወለድትን ሰብ ሃፍቲ ነቲ ከባቢ እጃሞም ክዋፁ እውን ጸዊዖም በዓል አሸንዳ ትናኽብር ተለና በብዓመቱ ስሕበት ቱሪዝም ንምዕባይን ከምኡ እውን ኢንቨስትመንት ንምስሓውን እዩ ዝካየድ ማለት እዩ ጎና ጎኒ እዞም ስራሕቲ እዚኦም ይስርሑ ብመስሕብ ቱሪዝም ዓይኒ ክርኢ ተለና ተንቤን ብርክት ዝበሉ መስሕብ ቱሪዝም ዘለዎ بتفترة بتاريخ ببهلي صفحت بزحات مسحات توريزمات اللي وزخاوي مالتي نزحلفو 3 عامات أقاطيمو بزنبرو كينات أبا حد كتات مسحب توريزمن أبصحو زحالفة قدات نخحوي كله كربارب كم زلوون تصويعهم أبز خلته 3 عامات دما بزحو قدات وصحيو زخل العالم زفلطه أو تجراي زوصحو قدات سفيحنا عميقنيو سلازي كاوزين محواي تبعلك كاي تلون አሸንዳ ንሰላም ንሕውየትን ዳግመ ህንጸትን ብዝብል መሪሕ ቃል እዩ ዝኽበር ዘሎ ስለዚ ማለት ታይ ማለት እዩ ሓደ ሰላም ክልኒ ሰላም ተሊ ቱሪዝም ክልዩ ዝኽእል ሰላማዊ ዘይብሉ ቱሪዝም ክልይ ይኽእልን ሕውየት ክልይ ክኽእልኒ ዳግመ ህንጸት ክናካይድ ክንኽእልኒና ከምቲ ዝፍለጥ ቱሪዝም ዓንዩ ጸኒሑ 2-3 ዓመት እዚ ቱሪዝም ጠፊኡ ምዋል ይከኣል እዩ ማለት ምክንያቱ ሰላማዊ ዘይብሉ ቱሪዝም ክልይ ይኽእልን ስለዚ ክንሓዊ ክንኽእልኒና ዳግመ ህንጸት ክናካይድ ክንኽእልኒና ኣብ ቱሪዝም ይኹን ኣብ ዝኾነ ይኹን ዘርፊ ኢኮኖሚና حويت كمسك خلنيو معبالك سرح خلنيو زعانو نجار خنتك خلنينا أو توريزم دمان يعمل الله يسرح تخسرح خلنيو سلسة حفتون
بهوتيل بلوج بريزورت بستفلالينا انفستمنت هوتيل توريزم المصيم اوز انفست كغورون بزاغات امزي ملختي كحل في دلي فتاو بعلون تاريخون زغنا بستفلالي كورنعات عالم زنبر ابا بعل شندا تنبين ترخيبون خبعلون اتم حلافي وسيخم حبيرهم شبي لكاي